ሰላም ሰላም ደቂ ዓበይቲ፣ ከመይ ቀኒኹም? ኩሉ ሰላም ድዩ? ኩሉ ቦስቶ ክኸውን በዓል ምሉእ ተስፋ እየ። ሓውኹም ሲሞን እየ ምሳኹም ዘለኹ። ሎማዓንቲ ከዓኒ እንዳዘወርኩ ከርእየኩም እየ። ተኸተሉኒ። ሶ ሕጂ ከይድ ኣለኹ፣ ጀምር ኣለኹ። Let us go. ሎማዓንቲ ክልተ ተጎሳሲ ዘለዋ ኣውቶቡስ እየ ዝዝውር ዘለኹ፣ ክልተ ቫገን ዘለዋ ማለት እዩ። ከም ወትሩ ከዓ ንትርእይዎም ኣለኹም እዚኦም መሳርሕትኻ ሰላም እንዳተባሃልካ ኢኻ ትኸይድ። እዚ እቲ ረስፔክት ማለት እዩ፣ ምክብባር ንሕድሕድካ ምስቶም ኣውቲስታታት ናይ ኣውቶቡስ ማለት እዩ፣ ሲስተም እዚ። ሎሚ እኳ ዳርጋ ኩልና ንፋለጥ ኢና ኣብዚ ከተማ ንዝውር ኣውቲስታታት፣ ዋላ እቶም ናይ ቀደም ዋላ እቶም ሓደስቲ፣ ኩልና ምስ ምንዋሕ ግዜ ንፋለጥ ኢና። ኣብቲ ዝሓለፈ ግዜ ግን ብዙሕ ኣይንፋለጥን ነርና። ዋላ ዘይትፋለጥ ተኾንካ ከዓኒ እቲ ሰላምታ ገለ ሪስፔክት ከምኡ እዩ። ንሕድሕድካ ክትከባበር ኣለካ ገለ እዩ ዝብል ሕጊ ብስራሕ። ኣብ ገለ ሰላምታ ገለ መለታት ኣገዳሲ ማለት እዩ። ያ ንእግሪ መገድኹም ተኸተሉኒ፣ ረኣዩ ከመይ ስቴርሶ ይዓጽፎ፣ ከመይ ይዝወር። ሕጂ ኣብዚ ናይ መገዲ ኣጋር ኣሎ፣ ገለ ናይ ሳይክል ከመይ ጌርካ ንኹሉ ትሪኦ ገለታት ብሓደ እዩ ዝጠቓለል ማለት እዩ። ብምሉእ ትሪእዎ ኣለኹም። ያ ቁሩብ ልምድ እንተ ኢልካያ ኣውቶቡስ ብጣዕሚ ቀላል እያ። ግርም ሞያ እያ እዚኣ። እንታይ ከዓ ነይራ፣ ኣብ ዝሓለፈ ግዜ ሓንቲ ሓቲትኩምኒ ነይርኩም፣ ቢዚ ስለ ዝኾንኩ ስራሕ ኣይመለስኩልኩምን ኣብ ግዜኣ። ንስኻ እንታይ እያ? እዚ ፈርድስክሪቨር ዝበሃል ናይ ግዜኻን ናይ ዕረፍትኻን ገለመለ ትቋጻጸረሉ ማለት እዩ። ንሱ ኣብተን ናይ ቀደም ኣውቶቡሳት እዩ ነይሩ። ኣብዘን ናይ ሎሚ ብምዕቡል ኣገባብ እዩ ዘሎ። ናይ ኣውቲስታ ካርድ ኣሎ። ካርዲ ንዕኡ ማሽን ኣለዎ፣ ኣብቲ ናይ ስራሕ ቦታ፣ ኣብቲ ጋራጅ ማለት እዩ። ኣብ ሰሙን ኣብ ሰሙን ንዕኡ ኣብቲ ማሽን ስታይ ትገብሮ፣ ኮፒ ትገብሮ ኩሉ ግዜ ማለት እዩ። ክንደይ ሰዓታት ሰሪሕካ፣ ክንደይ ዕርፍቲ ነይሩካ፣ ገለታት፣ ናይ ሰሙን ዕርፍቲ ኣሎ። ንኩሉ ኣብኡ ኣውቶማቲክ ይቆጻጸሮ ማለት እዩ። እቲ ምስ ኣበልካዮ እቲ ማሽን የንብቦ፣ ኩሉ እቲ ኮምፒውተራይዝ እዩ ማለት እዩ። ከምቲ ናይ ቅድም ኣይኮነን። እቲ ክንደይ ሰዓት ሰሪሕካ፣ ክንደይ ሰዓት ኣዕሪፍካ ገለ ዝብል የለን ማለት እዩ። ሕጂ ብዝማዕበለ ኣገባብ እዩ እቲ ሲስተም ገይሮሞ ማለት እዩ። ስማርት ዝኾነ ኣገባብ ማለት እዩ። ያ። እዚ ፈርድስክሪቨር ዝበሃል ኣብዚ ዘለኩም እዛ ማሽን ኣብዚኻ ስክሪቭ ኣውት ትገብሮ ማለት እዩ። ካርድኻ ኣብዚኣ ኣእቲኻ ትጥውቓ፣ እዚኣ ትጥውቕ፣ ድሒሩ እዚኣ ትውድኣ ማለት እዩ። ወዲእና ኣለና ሕጂ። ሶ ናይዚኣ ፈርድስክሪቫረ ኢልኩም ዝሓተትኩምኒ መልሳ ከምዚኣ ትመስል ማለት እዩ። ካርድ ኣለና ናይ ኣውቲስታ፣ ንዕኡ ኢና ኣብቲ ማሽን ንእትዎ ኣብቲ ጋራጅ፣ ብኡ ከዓ ንኩሉ ንቆጻጸሮ፣ ንሶም ከዓ ቆጻጸርዎ ማለት እዩ። ዋላ እቶም ኣስራሕትኻ፣ ዋላ እቶም ኮንትሮል ፖሊስ ድዮም ገለ፣ ክንደይ ሰዓታት ሰሪሕካ፣ ካልእ ማልእ ሕጋዊ ሰዓታት ድዩ ወይ ሕጋዊ ግዜ ዶ ዕሪፍካ ማለት፣ እዚ ኩሉ ግዜ ኣይኮንካን ትሰርሕ፣ ስራሕ ተረኺቡ ኢልካ ትሰርሓሉ ሰዓታት ኣሎ። ብሕጊ ከኣ ናይ ዕረፍቲ ግዜኻ ኣሎ። ኣውቲስታ ክንድዚ ሰዓት ክሰርሕ ኣለዎ፣ ክንድዚ ከዕርፍ ኣለዎ ገለ ዝብል ንዕኡ ንመቋጻጸሪ እዮም ዝጥቀምሉ ቀንዲ ማለት እዩ። ፈርድስክሪቨር ዝበሃል እቲ መቋጻጸሪ ናይ ስራሕካ ናይ ዕረፍቲ ግዜኻን ገለ ማለት እዩ። ናይ ሰሙናዊ ዕረፍትኻ ገለ ናይ ዓመታዊ ዝሰራሕካዮ ሰዓታት ከኣ ኣብኡ ትቆጻጸሮ ትኽእል ማለት እዩ። ከምኡ ገይሮም ቆጻጸርዎ። ከምኡ እዩ ማለት እዩ። እዚኣ ተመሊሳትልኩም ክትከውን ተስፋ ይገብር። ትሪእዎ ኣለኹም ሕጂ ኩሉ ግዜ እንዳዘወርካ ከለኻ እቲ ቀንዲ ነገር ከምቲ ኩሉ ግዜ ዝብለኩም፣ ክልተ መስትያት ኢኻ ትርኢ። ክልተ መስትያት ፈለማ ጽቡቕ ጌርካ ትዕርየን ክትብገስ ከለኻ፣ ብድሕሪኡ ክልተ መስትያት እንዳረኣኻ ጥራይ ኢኻ ትኸይድ። ብድሕሪኡ ንዕአን ርኢኻ ቅድመኻ ድሕርኻ ኩሉ ከባቢኻ እንዳረኣኻ፣ በቃ በዛ የማነይቲ እግርኻ ከዓኒ ጋዝን ፍሬኖን ትቋጻጸር ማለት እዩ። እዘን ኣውቶቡስ ከምቲ ዝብለኩም ኣውቶማት እየን። ከምዚ ማንዋል ገለስ ብዙሕ የለዋን። ዳርጋ ተሪፈን እየን። እንጂ ከምዚ ማይ ይሃርም እንተሃልዩ ከዓ ትሪእዎ ኣለኹም። ነዚ ከምዚ ጌርካ ነቲ ማይ ትኣልዮ ማለት እዩ። ሶ፣ ሕጂ ናብቲ ናይ መጀመሪ ቦታ እየ ዝኸይድ ዘለኹ። ኩሉ ግዜ ኣርሒቕካ ክትርኢ ኣለካ። ኣውቶቡስ ክትዝውር ከለኻ ኣርሒቕካ ክትርኢ ኣለካ፣ ክትግምግሞ ኣለካ። እቲ ሕጂ ናብ ጁራፊየሪ ይኣቱ ኣለኹ፣ ኣትየ ኣብዚ ክኣቱ ከለኹ እተን ቢነው ዘለዋስ፣ ከመይ ክሓልፍ እኽእል ድየ ገለ ኢለስ ክመዝን ኣለኒ። እዛ ሒዘያ ዘለኹ ሕጂ ኣውቶቡስ 18 ሜትሮ እያ ማለት እዩ። ክልተ ተጎታቲ ዘለዋ እያ። ክርኢ ኣለኒ ማለት እዩ። ቅድሚ ሽው ኢለ ምእታወይ፣ ነፃ ቦታ ክርኢ ኣለኒ ማለት እዩ። ንዓይ ዝሕልፈኒ ቦታ ክርኢ ኣለኒ። ሶ፣ ክቕይር ከለኹ ከዓኒ ከምኡ ክርኢ ኣለኒ መስትያት ማለት እዩ። ርእየ፣ ብሊንከሽ ገይረ፣ እዚ ምልክታት ገይረ ብቐጥታ ይቕይር ማለት እዩ። ሶ፣ ሕጂ ከዓ ኣብዚ ጁራፊየር ኣሎ። ምልክት ገይረ ቀስ ኢለ ዝሒለ መፅእ። በዚ ይኣትዋ ኣለዋ። ንኩለን ይእትወን። ሶ፣ ሕጂ ቦታ ኣለኒ፣ ይኣቱ ማለት እዩ። ኦኬ። ኣደ በዚ የማን ጸጋም ዝኣትዋ ኣለዋ፣ ንዐን ከዓ ይርእየን። ሕጂ በዚኣ ሳልሰይቲ እየ ክወፅእ። ኣብዚኣ ክበፅሕ ከለኹ ንየማን ይቕይር። እዛ ብሊንከሽ፣ እዚኣ ምልክት ፍራቻ ማለት እዩ። ያ፣ ምስተን ናይ ንኣሽቱ መካይን ብዙሕ ዘሰማምዕ ሕጊ እዩ ዘለወን፣ ከም ዝበልኩኹም። ኩሉ እዚታት ሲ ኣብተን ንኣሽቱ ማኪና ንምሃሮ እዩ ኩሉ። ወላ ሓንቲ ሓድሽ የለን። 80% ከምቲ ቀደም ኣቢለ ዝበልኩኹም፣ ናይተን ንኣሽቱ ማኪና እዩ ማለት እዩ እቲ ሕጊ። እዚአን ዓበይቲ ስለ ዝኾና፣ ናተን ሕጊ ከዓ ስለ ዘለወን፣ ቁሩብ ፍልይ ዝበለ መገዲ ናይ ኣውቶቡስ ገለ መለ ስለ ዘሎ ኣብቲ ጽርግያ ገለታት፣ ከምኡ ያ ሰብ ተሳፍር፣ ተውርድ፣ ደው መበሊ ፍሉይ ቦታ ኣለወን። ምልክታት ናይ ኣውቶቡስ ኣሎ። ሓደ ሓደ ግዜ ፍሉይ ቦታ ኣውቶቡስ ጥራይ ክኣትዎ ዘለወን ገለ ከምኡታት ማለት እዩ። ካፈኻ እንዳሰተኻ ማይካ ምዑግ እንዳበልካ እዩ። እዚ ስራሕ ብኸመይ ተፈታዊ ገብሮ እስኪ? ጽፉፍ እዩ ማለት። ሕጂ ኣብዚ ናይ ኤውሮጳ ምዕራባዊ ስታይ ብፍላይ በረድ ኣሎ፣ ከምዚ ማይ ጭቃ ምቃ ገለ ስታይ ቁሪ ኣሎ ገለ። ሕጂ ኣብዚ ኣውቶቡስካ ኮፍ ኢልካ መሞቕ ኣሎ፣ ተሞቓ ገለ፣ ተውዕያ ገለታት፣ ኣውዒኻ ገለ፣ ቁሪ የለን ማለት እዩ። ርስሓት ከዓ የለን። ገለ ኩሉ ግዜ ናይ ፕሮቶኮል ተፀራሪኻ ገለ ኢኻ ትኸይድ። ኩሉ ግዜ ቁሩብ ጨናኻ ብሽብሽ ኣቢልካ ርኢኻ፣ ሃዋ ሃዋ እናጨናኻ ኢኻ ትኸይድ። ብኸምዚ ተፈታዊ ገብሮ ማለት እዩ ነቲ ስራሕ። ፅቡቕ እዩ። ኣብ ደሞዝ ገለ እንተመፂና ግን ዳርጋ ኩሉ ተመሳሳሊ እዩ ኣብዛ ዓዲ። ብዙሕ ሕጂ ኣነ ብዙሕ ኤክስትራ ሰዓት ገለ ይሰርሕ እየ፣ ተወሳኺ ግዜ ገለታት ከምኡ። ከምኡ ትሰርሕ እንተኾንካ ሕጂ ቁሩብ ካብቲ ኖርማል ደሞዝ ብዝሕ ዝበለ ክትረክብ ትኽእል ኢኻ። ሓፈሻዊ ግን ዳርጋ ኩሉ ዓይነት ሞያታት ሓደ ዓይነት ደሞዝ እዩ ዘለዎ ማለት እዩ እዚ ሽወደን። ኣብኣ ከለኹ ከዓ ብሓንቲ ረሲዐልኩም ኣገዳሲት ነጥቢ ክነግረኩም። ዝኾነ ንብረት ኣብዚ ኤውሮጳ ኣብ ኣውቶቡስ ኣብ ገለ ስታይ እንተረሲዕኩም፣ በቃ ጠፊኡ ገለ ኢልኩም ተስፋ ኣይትቑረፁ። በቃ ኦሮማይ ክስታይ ኣይትበሉ። ዋላ እዚ ናይ ሄድፎን ናይ እዝኒ ይኹን ዝኾነ ካልእ ካብቲ ዝደቐቐ ክሳብቲ ዝዓበየ ንብረት ኣብ ኣውቶቡስ እንተረሲዕኩሞ፣ ነረክቦ ኢና ናብቲ እንዳ ኣውቶቡስ ኣሎ፣ ከምዚ ቤት ፅሕፈት ኣሎ። ኣብኡ ዝጠፍአ ንብረት፣ ዝተረኽበ ንብረት ኢልና ናብኡ ነረክቦ ማለት እዩ። ሓደ ሰብ ኣሎ ናይ ዝጠፍአ ንብረት መአከቢ ሓደ ገዛ ኣሎ፣ ከምኡ ኣብኡ ዝሰርሕ ከዓ ሓደ ሰብ ኣሎ ማለት እዩ። ሕጂ ንሱ ነቲ ዝጠፍአ ንብረት ኣበይ ከም ዝተረኽበ ንኣውቲስታ ይሓቶ፣ ንሕና ንሕብሮ ማለት እዩ። ኣብ ክንዲዚኣ ቁፅሪ ባስ፣ ኣብ ከምዚ ከምዚ ሰዓት ክንዲዚ፣ ኣብ ከምዚ ረሲዕዎ ከይዱ እቲ ተሳፋራይ ኢልና ንሕና ኣብኡ ነመዝግቦ። እቲ ዝጠፍኦ ከዓኒ ነቲ ኣውቲስታ ክሓቶ ክእል እዩ ማለት እዩ። ነቲ ኣውቲስታ ሓቲቱ ኣነ ከምዚ ከምዚ፣ ሶሪ፣ ነቲ ናይ ንብረት ያ፣ ኣብቲ ነረክቦ ቦታ እቲ ኣብኡ ዘሎ ሰብ ናቱ ቴሌፎን ኣለዎ። ንዕኡ ደዊሉ ክሓቶ ክእል እዩ፣ ወይ ናብቲ ቦታ ብትኽክል ከይዱ ክሓትት ክእል እዩ ማለት እዩ። እቲ ኣድረስ ናይቲ ቦታን ቴሌፎንን ንምርካብ ከዓኒ ንኣውቲስታ ክትውከሶ ትኽእል ማለት እዩ። ንዝኾነ ኣውቲስታ ኣብቲ ከተማኻ ዘሎ ኣውቶቡስ ዝሓዘ፣ ናይ ከተማ እንተኾይነን ናይ ከተማ፣ ናይ ዞባ ኣውቶቡስ እንተኾይነን ከዓኒ ነቲ ናይ ዞባ ኣውቶቡስ ትሓቶ ማለት እዩ። ንዕኡ ሓቲትካ ብትኽክል እቲ ዘለዎ ኣድረስ ናይ ዝጠፍአ ንብረት ቦታ ኣበይ ምዃኑ፣ ንብረትካ ኣብኡ ኬድካ ክትረኽቦን ክትወስድን ትኽእል ማለት እዩ። ያ፣ ከምኣ እያ ማለት እዩ። ሕጂ ኣብዚኣ ናይ ስራሕ መጀመሪት ቦታይ በፂሐ ኣለኹ። ያ፣ ሕጂ ድሕሪ ቁሩብ ግዜ ክጅምሮ እየ ማለት እዩ። የስ። ኦኬ፣ እምበኣር ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ንሎማዓንቲ ዝበልክዋ ትምህርቲ ነዚኣ ትመስል። ቁሩብ ትምህርቲ ረኺብኩም ክትኮኑ ተስፋ ይገብር። ጠፊአኩም ጸኒሐ ቁሩብ። ብዝኾነ ግን ቢዚ ስለ ዝኾንኩ እየ ስራሕ ገለ መለ። ኤኒወይ፣ ዝኾነ ሕቶ ርእይቶ እንተሃልዩኩም፣ ሕቶኹም ጽሓፉለይ ኣብቲ ቦታ ኮመንት ገለ፣ ዝኾነ ዘድልየኩም እንተሃልዩ ኣብ ሰዓቱ ክምልሰልኩም እየ ማለት እዩ። ኣብ ዝመጽእ ግዜ ከዓኒ ታክሲ ገለ ክትመሃሩ ትደልዩ፣ ናይ ታክሲ ማንጃ ፍቓድ ብኸመይ ተውጽእ፣ እንታይ ዓይነት መጽሓፍቲ የድልየካ፣ እንታይ ክትገብር ኣለካ ገለ ዝብል ትምህርቲ፣ ሓደ ኣገዳሲ ትምህርቲ ሒዘልኩም ክመጽእ እየ። ክሳብ ሽዑ ግን ኣይትሕመቑ። እዚ ትምህርቲ ተጠቐሙሉ። እቲኦም ናይ ኖርማል ማኪና ዘይሓዝኩም፣ ናይ ኖርማል ማኪና ኣለኩም ኣብቲ ትምህርተይ ማለት እዩ። እቲኦም ናይ ኖርማል ዝሓዝኩም ናይ ኣውቶቡስ ገለ ክትመሃሩ ደልዩ ከኣ እዚ ኩሉ ቪድዮታተይ ተጠቐምሉ ማለት እዩ። ብዝተረፈ ብሩኽ መዓልቲ። ሕጂ እንዳጀመርኩ እየ።